ናይ 2 ዓመት ደሞዝ ክመጽእ እዩ ዝበሃል ኤክስፔክቴሽን ተነይሩ እውን፣ እዚ ኤክስፔክቴሽን in the first place ካበይ ከም ዝመጸ ኣይፈልጥን። ኣብ ዘይሓዝካዮ ነገር ተመስሪትካ ፕላን ክግበር ስለ ዘይክእል፣ ኣትሊስት 2015 ብሓደ ወይ ብካልእ መንገዲ እተን ዝሓለፈ ግዜ ከይሰራሕናየን ዝመጻእና ነገራት ንምክሓስ ብዝኽእለና መንገዲ ዓቕምና ኣዋዲድና ተሰሪሕና፣ ርኡይ ለውጢ ኣትሊስት ህዝብና ኣብ ምርግጋዕ፣ መንግስቲ ሰራሕተኛና ናብ ስራሑ ክምለስ ኣብ ምግባር፣ ብሙሉእ ዓቕሙ ክንቀሳቐስ ኣብ ምግባር፣ ርኡይ ለውጢ ከም ክነምጽእ ዘኽእለና መበገሲ ዓቕሚ ኣለና ተባሂሉ ክውሰድ ይኽእል እዩ። ዝኾነ ክመጽእ እዩ እናተባሃለ ዘማዕዶ ሰብ ተልዮ ኣብዚ ክሊር ክንኾን ኣለና ማለት እዩ። ሶ 2015 ክጅመሩ ዝግብኦም ስራሕቲ ንምጅማር፣ ን2016 ድማ መበገሲ ዓቕሚ ግን ከም ዘለና ፍለጥ።